سلام كم يتعلو كبرات قطات التلفون وير تي في نلوم حامس 26 تكم تفركم عالتم فرغان سدالو زينهم سنادو حيزلكم قريبا لهم لما كتالكم بغير بزعد من صحاتكم تصنعن ميكايل حادكو فلما بكنت وتاتو فيلم ايرترا ببيجينا بزتغانع بالعصوت وشدي شو على كيلاتات متحقاز تشاينا افريكا تساتيفا أب زوبا دوبوب نعبيت محدرانا تاويتات سبورت سحق الزتا بمندفرات خايدو هاجراوي محبر دكان سوير تراجن فر عباي بريطانيا سالساي قوباي واقانيو أب زيناتات وطعي من قصاصات حزب الله حماس جهاد أنصار إسرائيل حبراو قالسكا كيف تسمعوا أب كفلا هاجر مين حورات من قصات أمريكا بمدقعتات فوكيس برد 22 سبات تغطيلو روسيا بركز زبالة كابتي أمريكانا بيوكرين زلاخوتو بالستيك ميسايل كم زعنوت أفريقيا زرزر زينا بامباسادر نغاسي سنغالا بمصر غدات وصاي وانا دايركتور كفل مصنعاتن حابريتان استمر حلو خيرتا ب 23 تقمتي ابيجن هزبات ريبابليك تشاينا بزتغانع مبل عصوتو شدشو على كيلاتات متحقاز تشاينا افريكان تساتيفوم اتيو علانتي اب حدار كلتيشن 21 اب داكار اب زتغانع شامناي اخيبا منسترات غدات وصاي متحقاز تشاينا افريكان منغسي تشاينا كاب كلتيشن 22 كساب كلتيشن 24 نمتغبري عبيتي بروجكتات لمعات نخوعل بملكع حاجزن لوس لقاحن نهاجرات افريقيا زمدبو 3 بليون دولار امريكا كمون غزغاز تغبار زصدقه مدبات گمگمو بزي كازي وعلى مرحت متحقاز تشاينا افريقيا زمص عامت مالت 2024 بيجينج كاد بمولو دمصي بموسان ابزغبر مدلوا زتيوم وعلى كيلاتات متحقاز تشاينا افريقيا اب موداتا بزغرب سندات بعمق دحر مزتاي صما ندفي مبل عصوتو شدشو على كيلاتات متحقاز تشاينا افريقيا اصديقون ابتا غاطامي وكلتي عبيتي فاينانشال تكالا تشاينا ناسرارحن مس افريقيا زغبرو زلوا متحقازن زملكت سفيح مجلس غريبا ابزي وكلت 53 هاجرات افريقيا زتساتفوا وعلى اتو ايوب تخله كابين باس هاجري تراب هزباوت ريبابليك تشاينا ون تساتيفون يرين نابل كالزيناب سنسقرم أب زوبا دوبوب حالفتي من محدار فاينانسن عصوتو كلتنو زواتات وكلت تشعة فدريشناتن حالفتي أهادوتات باهلين سبورتن زت تساتفو نعبيت محداران أتاويتاتن سبورت زحق زته أب كتما من دفرات خايدوم وكيلي رينا زرعي برهانه ملكع تصبصان زدالو تحستو يوناس أبرام أب زوبا دوبوب نعبيت سبورت زحجز أب محدران جنزباوي أتاويتاتن زتا كورزته بعسران 24 تقمتي أب من دفرات خايدو أب تحالفتي من محدارن فاينانسن 10 توكلتن نصوباتات وكلتي 9 فدرشناتن حالفتي أهادوتات بالن سبورتن أب نصوباتات زتساتفو عقيبة أب قداسنت مخعبات أتاويتات سبورت تنكن مفتحن أب نصوباتات أقاتي مزل حسرة باجت سبورت كمون محدران سبورتن تزاتيو أب محدار زوبا دوبوب حلافي جنفر فاينانس أتو تيدروس زايد أب زهابو مقلتي كل النصوباتات ككاب زملكتو تصلات أتاويتات سبورت بقبو نمئكاب بوهدات تسريحا زقات أم حسرة باجت كفتح كم زغل أرديو حلافي كوميشن سبورت ممهر حيل ماريام قبر مجن بوغانو كل ما كاد تأكلات سبورت بقصالنتن بقعتن نخمعبل بوطن تمريحهم كم حدرو أتاويتات سبورتن معباي مس محور من محدار تواهيدهم كسرحو حلفتي زوباوي فدرشنات دما بعد ما استدرته وددرات بمسرع ميزاناوي صوتاتات زن صبارق اللو بايتا كتاطحو أزخاخيرو وانا دايركتر كفلي بحرن سبورتن أتو أبراهام يوهانس دما أب محدرا سبورت زنطفو وغنات صقاتات سبنواتن بحقاوي مقدي بمأكابن بقبو بموحدن نتوم نسبورت زمول زلو حبرة سبن منقستن زعقب سراح كعمو تلابيو
ኣብ መወዳእታ ተሳተፍቲ ቆምቲ ወከልቲ ባህልን ስፖርትን ዘይብለን ንኡስ ዞባታት ክምደበለን ንጥፈታት ግራስ ሩት ዘድሊ ባጀት ተመዲብሉ ኣብ ኩሉ ዓውድታት ክተኣታቶ ከምኡውን ኣብ እዋን ዞባዊ ውድድራት ዘጋጥም ጸገማት መጓዓዝያ ቆላሕታ ክግበረሉ ዝብል ሓሳባት ኣቕሪቦም ኣብ ዞባ እምነ ሓይሊ ምምሕዳራት ከባቢ ዓዲ ያቕነን ማይ ለሓመን ብ19 ጥቅምቲ ኣብ 20 ሄክታር ዝተራእየ ኣንበጣ ገረብ ብምትሕባር ኪላታት ሕርሻ ህዝብን ኣባላት ሓይልታት ምክልኻልን ኣብ ትሕቲ ቁፅፅር ከም ዝወዓለ ተሓቢሩ ኪላ ምክልኻል ብቑልያ ኣብቲ ንኡስ ዞባ መንእሰይ ቢንያም ዓንደ ብርሃን ነሪና ብዝሃቦ ሓበሬታ ነቲ ኣብ ነዋሕቲ ኣግራብ ጋባ መጊዕ ጨዓ ሞሞናን ሰራውን ዝዓሰለ ኣንበጣ ብመድሃኒት ንምቁፅፃር ኣብ ዝተኻየደ ፃዕሪ ካብ ምምሕዳራት ከባቢ ዝተረኸበ ሓበሬታ ወሳኒ ምንባሩ ብምጥቃስ ንዝተራእየ ውህደትን ተወፋይነትን ሞጊሶም ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መንግስቲ ዓመ ብወገኑ እቲ ዝተራእየ ዓይነት ኣንበጣ ገረብ ኣብ ግዜ ጸልማት ጥራይ ዝንቀሳቐስ ብምዃኑ ዝያዳ ጥንቃቐ ከም ዘድልዮ ብምሕባር ነበርቲ ዕቱብ ምክትታል ክገብሩ ፀዊዑ ጊዜያዊት ኣመሓዳሪት ንኡስ ዞባ እምነ ሓይሊ ወይዘሮ ትርሓስ ፉኣዱ ብጊድያ ነቲ ኣንበጣ ገረብ ኣብ ትሕቲ ቁፅፅር ንምውዓል ኣባላት ክፍለ ሰራዊት 13 ዘራእይዎ ምትሕብባር ብምስጋን ተመሳሳሊ ተሪኦታት ባልዕ ኣብ ዝኽሰተሉ ህዝቢ ቁልጡፍ ሓበሬታ ክህብ ተማሕፂና ሃማደ ጨንፈር ዓባይ ብሪጣንያ ንጥፈታት ዝሓለፈ 3 ዓመታት ብምግምጋም ዝቕፅል ዓመት ዝበቅዕ መርሓ ጎደና ዝሓንፀፀሉ ሳልሳይ ጉባኤ ቃኒዖም ሙሉእ ትሕዝቶ መልክዕ ፀብጻብ ተዋሂዱሎ ያዕቆብ ገብረ ትንሳኤ ከቕርቦ እዩ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዓባይ ብሪጣንያ ሳልሳይ ጉባኤኡ ብ21 ጥቅምቲ ኣብ ከተማ ኖቲንግሃም ኣቃኒዑ ኣብ ዝባኣካየድቲ ኣካላት ሃማደአ ዞባ ኤውሮጳ ዝተማእከለን ወከልቲ ንኡስ ጨናፍር ዝተሳተፉን ጉባኤ ፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ሳልሕ ዓብደላ ኣብ ዘስምዑ መኽፈቲ ቃል ሃማደአ ደቂ ኣንስትዮ ኣብ መንቃሕን ምውዳብን ማዕርነት ብግብሪ ኣብ ምርግጋጽ ከምኡውን ውድባውን ሃገራዊ ምድባት ኣብ ምዕዋት ንዝተፃወቱ ዓበተራ ብምጥቃስ ጉባኤኛታት ንጥፈታተን ብግቡእ ገምጊመን ንዝቕፅል ዓመታት ዝበቅዕ መርሓ ጎደና ክሕንፅፃ ኣዘኻኺሩ ኣደ መንበር ሃማደአ ዞባ ኤውሮጳ ወይዘሮ ንግስቲ ጸጋይ ብግድኣ ተሳተፍቲ ካብ ዝሓለፈ 2 ጉባኤታት ተመክሮ ብምቕሳም መድረኻዊ ተልእኾ ንምስማር ዝሕግዝ ውሳኔታትን ልበዋታትን ክሕልፋ ትፅቢት ከም ዝግበር ገሊጻም ተሳተፍቲ ኣብ ዝቐረበ ጸብጻብ ንጥፈታት ዝሓለፈ 3 ዓመታት ድሕሪ ዘካየድኦ ዘተ ተጻብኦታት ንምምካትን ንምስዓርን ኣበርቲዕን ክሰርሓ ናይ መሪሕነት ዓቕሚ ሓለፍቲ ጨንፈርን ንኡስ ጨናፍርን ዘበርኽ ስልጠናታት ክውደብ ሓደስቲ ኣባላት ንምምልማል ብዕቱብ ክስራሕ ውዳባዊ ማሕበር ንምስፋሕ ንኡስ ጨናፍር ኣብ ዘይጸንሐ ከተማታትን ከባቢታትን ብምትኳር ክስራሕ ከምኡውን ፕሮጀክት መሰልጠኒ ማእከል ደቂ ኣንስትዮ መንደፈራ ንምዝዛም ዘደሊ ገንዘባዊ ኣበርክቶ ክግበር እማምዕ ኣሕሊፈን ኣብ መወዳእታ ንዝመጽእ 3 ዓመታት ነቲ ጨንፈር እተኣሊ ሓዳስ ኣካየዲት ኣካል ተመሪጻም ሓላፊ ህዝባውን ከምኡውን ጉዳያት ኣቶ ተወልደ ዮሃንስ ኣብ ዘመሓላለፎ መዕፀዊ መልእኽቲ ንጉባኤኛታት ይወሃንኡ ድሕሪ ምግላጽ እቲ ጨንፈር ኣብ ዝሓለፈ 3 ዓመታት ቁፅሪ ኣባላቱ ብዕፅፊ ክምባሉ ማዕከን ገንዘብ ኣደ ማሕበር ንምስሳን ልዕሊ 100,000 ፓውንድ ምልኣኹ ኣብ ማሕበራዊ ውድባውን ሃገራዊ መደባት ዕዙዝ ኣበርክቶ ምግባሩ ከምኡውን ሓፈሻዊ ዓቕምታቱ ምብራኹ ካብቲ ኣድናቖት ዝግብኦ ምዃኑ ኣረዲኡ ኣብ ክፍሊ መውለዳን ሃገራዊ መኮስ ሆስፒታል ወረታ 18 ኪሎ ዝምዘን ኣብ ማህደር እንቃቑሖ ዝማዕበለ ጥረ ካብ ማህፀን ጓል 3 ዓመት ኣደ ብመጥባሕቲ ተኣልዩ ነቲ መጥባሕቲ ዘካየደ ኪላ ሕክምና ማህፀን ዶክተር ዳዊት ሰርገ ነሪና ዝሃቦ ሓበሬታ እቲ መጥባሕቲ 2 ሰዓት ከም ዝወሰደ ብምጥቃስ ዝተኣልየ ጥረ ንዝለዓለ ምርመራ ናብ ሃገራዊ ላቦራቶሪ ከም ተላከ ገሊፆም መጥባሕቲ ዝተገብረላ ነባሪት ሃዘሞ ወይዘሮ ፋጡማ ዓሊ ብጊድያ ብዝረኸበቶ ሕክምናዊ ረድኤት ንልዕሊ 2 ዓመት ከሳቅየ ፀንሐ ሕበጥ ተኣልዩላ ኣብ ፅቡቅ ኩነታት ከም እትርከብ ሓቢራ ኣብ ዕድመ ሱሳታት ዝርከባ ኣዴታት ካብ ጥንሲ ወፃኢ ዝኾነ ሕበጥ መንፋሕትን ድርቀትን ምዝስምዐን ኣብ ቀደመን ኣብ ዝርከብ ትካል ጥዕና ክረኣያ ዶክተር ዳዊት ሰርገ ብተወሳኺ ዘኻኺሩ ኣብ ሃገራዊ መኮስ ሆስፒታል ወረታ ሓላፊ ክፍሊ መውለዳን ዶክተር ሃብተስላሴ ዘረዝግብ ወገኑ ኣብቲ ሆስፒታል ምስ ማህፀን ናይ ዝተኣሳሰር ኩሉ ዓይነት ሕማማት ምርመራታት ከም ዝካየድን ሕክምናዊ ኣገልግሎት ከም ዝወሃብን ብምግላጽ ዘይንቡር ስምዒት ኣብ ከባቢ ማህፀነን ዝስምዐን ደቂ ኣንስትዮ ብዝቐልጠፈ ክምርምራን ኩነታት ጥዕነን ክፈልጣን ኣተሓሳሲቦም
ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐጽሎ እዩ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ሊባኖሳዊ ምንቅስቓስ ሕዝቡላህን ፍልስጤማውያን ምንቅስቓሳት ሓማስን ጂሃድን ኣንጻር እስራኤል ሓበራዊ ቃልሲ ንምክያድ ተሰማሚዖም ወከልቲ ናይቶም ምንቅስቓሳት ማይ 25 ጥቅምቲ ኣብ ዘካየዶ ስሉሳዊ ርክብ እዮም ኣብቲ ስምምዕ በፂሖም እስራኤል ኣብ ልዕሊ ሊባኖስ ብዘካየዶ ደብዳብ ኣብ ወሽመጥ የቕሬታ ኣብ ውሽጢ ክልተ ሳምንታት ጥራይ ልዕሊ 40 ኣባላቱ ከም ተቐትሉ ዝገለጸ ምንቅስቓስ ሕዝቡላህ ኣንጻር ዒላማታት እስራኤል ዘካየዶ መጥቃዕታት ከም ዘሐይሎ ኣፍሊጡሎ እስራኤል ጎኒ ጎኒ እቲ ኣብ ወሽመጥ ጋዛ ተካይዶ ዘላ ድብዳብ ኣብ ልዕሊ ዒላማታት ኢራን ሊባኖስን ሶርያን ትፍጽሞ ዘላ መጥቃዕታት ንዞባ ማእከላይ ምብራቕ ኣብ ወታደራዊ ረጽሚ ክሸሞ ከም ዝኽእል ተንተንቲ ከጠንቅቁ ጸኒሖም ኣለዉ እዚ ከምዚ ኢሉ እንከሎ እስራኤል ኣብ ወሽመጥ ጋዛ ተካይዶ ንዘላ ድብዳብ ንምድጋፍ ብኣሜሪካ ዝረቐቐ እማመ ህዝባዊት ሪፓብሊክ ቻይናን ሩስያን ብናይ ቀውፊ መሰለን ከም ዝዓገቶ ተገሊጾም ህዝባዊት ሪፓብሊክ ቻይናን ሩስያን ምቁራጽ ተኽሲ ክግበርን ሰብኣዊ ረድኤት ናብ ወሽመጥ ጋዛ ብዘይ ገደብ ክኣቱን ክምጉታ ምጽንሐን ይፍለጥ ብኻልእ ወገን ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬሽ ነቲ ኣብ ልዕሊ ወሽመጥ ጋዛ ብልዕሊ ሰላማውያን ፍልስጤማውያን ዝካየድ ደብዳብ ድሕሪ ምቑናኑ እስራኤል ንሰብ መዚ ሕቡራት ሃገራት ቪዛ ክትክልክል ምዃና ጠንቂቓ ነቲ መግለፂ ዝኾነ ንኣምባሳደር እስራኤል ኣብ ሕቡራት ሃገራት ኣንቶኒዮ ጉተሬሽ ብፍቓዱ ስልጣኑ ክሓድግ ምጽውዑ ዝዝከር እዩ ትማል 25 ጥቅምቲ ኣብ ክፍለ ሃገር ሜይን ሕቡራት መንግስታት ኣሜሪካ ብዝተፈጸመ መጥቃዕታት ፎኪስ ብረት ብውሕዱ 22 ሰባት ተቐቲሎም በቲ ኣብ ከተማ ሉዊስተን ዝተኻየደ መጥቃዕታት ሩስያ ዝርከቦም ልዕሊ 50 ቆሲሎም ከም ዘሎ ዝጠቐሱ ሰመዚ ጸጥታ ኣሜሪካ ቁፅሪ ምዉታት ክዛይድ ከም ዝኽእል ኣሚቶም ዛጊ ናይቲ መጥቃዕቲ ሓላፍነት ዝወሰደ ኣካል ከምዚ የለን ፈጻሚኡ ኣብ ትሕቲ ቁፅፅር ንምውዓል ስርሒታት ይቕጽል ከም ዘሎ ተፈሊጡ እዚ ናይ ትማል መጥቃዕቲ ኣብ ኣሜሪካ ድሕርቲ ኣብ 2017 ኣብ ላስ ቬጋስ ዝተኻየደ ህይወት 60 ሰባት ዝቐዘፈ ተመሳሳሊ ፍጻመ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ ኣብ ኣሜሪካ ኣብዚ ዓመት እዚ ልዕሊ 500 መጥቃዕታት ፎኪስ ብረት ከም ተፈጸመ ዝሕብሩ ጸብጻባት ብሰንኩ ልዕሊ 25,000 ሰባት ከም ተቐትሉ ይጠቕሱ ሩስያ ብርክት ዝበለ ካብቲ ኣሜሪካ ናብ ዩክሬን ዝለኣኸቶ ዝተራቐቐ ባላስቲክ ሚሳይል ከም ዘዕነቱ ኣፍሊጣ ዩክሬን ነቲ ታክቲካዊ ሚሳይላት ብ25 ጥቅምቲ ድሕሪ ምትኳሳ ዒላምኡ ከይወቕዐ ብፀረ ሚሳይላት ሃገሩ ተወቂዑ ካብ ስራሕ ወፃኢ ከም ዝኾነ እዩ ሚኒስትሪ ምክልኻል ሩስያ ሓቢሩ ፕረዚደንት ሩስያ ቭላድሚር ፑቲን ኣሜሪካ ነታ ጽዋር ናብ ዩክሬን ድሕሪ ምልኣኻ ስትራቴጂካዊ ጌጋ ክብል ብምግላጽ ሃገሩ ንምዕናው ብዕቱብ ከም እትሰርሕ ሓቢሩ እዩ ሩስያ ናብ ዩክሬን ካብ ዝተላካ ጽዋር ሃገራት ምዕራብ ከተዕኑ ናይ ፈለማ ከም ዘይኮነ ጸብጻባት ይረዱ እቲ ግዳማዊ ደገፍ ሩስያ ልዕሊ ፍጥነት ድምፂ ዝውንጨፍ ስትራቴጂካዊ ሚሳይል ዝርከቦ ዘመናዊ ጽዋር ናብ ምክልኻላ ክትጽምብር ከም ዝደፋፍኣ ይፍለጥ بدرجة عالم بسنكت تاوي زي مرقا نايز تمزاول السبات قطري ناب العلمي تنعصو تورعة مليون كيب كم زبالة تصاوات ودحورات هاقرات أفريطوم سوريا، يوكرين، أفغانستان، فلسطين، ديمقراطيا ريبابليك كونغون كابتن ببزح زيقاتاتن زي تمزاولون هاقرات مخانن أبتتصاب سفيرو الله قطر تمزاول تطراي زي كونت أميوم نايز حادرو السبات قطرون بنهاري وسق كم زلو يفلت قدام وتادراو متتو تاوزتون قطصتاوي زي مرقا ناغفاي متسكم زلوون يفلتيهم حورات هاقرات تصابات كاب مقراب حريفو تنكت تصقم نمكتا زتقسو قمت كم زي وسيريو زوكاس ሚኒስትሪ ምክልኻል ቻይና ቤት ጽሕፈት ምክልኻል ኣሜሪካ ማለት ፔንታጎን ቻይና ብዝምልከት ናብ ባይቶ ሃገሩ ዘቕርቡ ዓመታዊ ጸብጻብ ንናይ ጸጥታ ፖሊስን ወታደራዊ ስትራቴጂን ቻይና ዘጸልምን ኣብ ባይታ ዘየለ ሓቅን ዝተርኽን እዩ ክብል ኮኒንዎም ፔንታጎን ኣብ ጸብጻቡ ቻይና ዘለዎ ዓቕሚ ኒውክለሳዊ ኣጽዋር ንምምዕባል ትሰርሕ ከም ዘላ ብምጥቃስ ንነዊሕ ዝጠመተ ስትራቴጂ ምክልኻል ቻይና ዘመናዊ ኒውክለሳዊ ኣጽዋር ብምውናን ንምስፍሑ ንምዕባዩን ከም ዝኾነ ሓቢሩ ኣብዚ እዋን ቻይና 500 ኒውክለሳዊ ኣጽዋር ከምእትውን ዝጠቐሰ ፔንታጎን እዚ ቁፅሪ ኣብ 2030 ናብ 1,000 ክብል ከም ዝኽእል ትፅቢት ከም ዝግበር ኣሚቱ ኣፈኛ ሚኒስትሪ ምክልኻል ህዝባዊት ሪፓብሊክ ቻይና ኣብ ዝሃቦ መግለፂ
ፀብፃብ ፔንታጎን ዝተጋነነን ኣብ ባይታን ዘየለ ወተሃደራዊ ስጋት ቻይና ወደ ዓውነት ንምልባስ ዝዓለመ ምዃኑ ሓቢሩ ቻይና ንኣገዳስነት ዱልዱል ወተሃደራዊ ዝምድና ምስ ኣሜሪካ ብግቡእ ከም ትግንዘቦ ጠቒሱ ድማ ዛጊድ ክልቲአን ሃገራት ክፉትን ተኣማንን ወተሃደራዊ ዲፕሎማስያዊ ርክብ እኳ እንተለወን ጠንቂ ዝፍጠር ዘይምቅዳውን ምትፍናን ኣሜሪካ እትወስዶ ጉጉይ ስጉምቲ ከም ዝኾነ ኣነፂሩ ኣብዚ ሳልስቲ ኣብ ሰሜናዊ ምብራቕ የመን ዝተኸሰተ ትሮፒካዊ ህቦብላ ማዕበል ዘስዓቡ ሓደጋታት ዕልቕልቕ ሰብኣዊ ንዋታውን ክሳራታት ኣውሪዱ በቲ ተጅ ዝብል ስያመ ዝተዋህቦ ህቦብላዊ ማዕበል ሓያሎ ኣባይቲ ትሕቲ ቅርፂ መጓዓዝያ ምድሪ ትካላት ማሕበራዊ ኣገልግሎትን ሰፊሕ ናይ ሕርሻ መሬትን ከም ዝዓነወ ተሓቢሩ ምስቲ ሓደጋ ብዝተኣሳሰር ሓያሎ ሰባት ከም ዝሞቱ ክሕበር እንከሎ ካልኦት ልዕሊ 150 ከም ዝቆሰሉ ተገሊፆም ብመሰረት ፀብፃባት ሕቡራት ሃገራት እቲ ባህርያዊ ሓደጋ ብዘስዓቡ ዕንወት ልዕሊ 10,000 ስድራቤታት ብዘይ መፅለሊ ከም ዝተረፋ እውን ተሓቢሩ እቲ ህቦብላዊ ማዕበል ብ25 ጥቅምቲ ተዳኺሙ እኳ እንተወዓለ ዝፈጥሮ ስጋት ግን ገና ቀፃሊ ከም ዘሎ ፀብፃባት ምክትታል ሜትሮሎጂ ሓቢሮም ካብ ወሽመጥ ዓረብ ብዝነቅል ህቦብላዊ ማዕበል ብተኸታታሊ ኣብ ዝጥቃዕ የመን ኣብ ዓመተ 2019-2020-2021 ንዝተኸሰተ ተመሳሳሊ ባህርያዊ ሓደጋታት ሰብኣዊ ንዋታውን ዕንወት ከም ዘውረደ ፀብፃባት የነፅሩ ዜናታት ንምዛም ኣርሲ ዜና ክደግመልኩም ኤርትራ ኣብ ቤይጂን ኣብ ዝተቓልዐ መበል 16 ዋዕላ ክኢላታት ምትሕጋዝ ቻይናን ኣፍሪቃን ተሳቲፋ ኣብ ዞባ ደቡብ ንዕቤት ምሕደራን ኣታዊታትን ስፖርት ዝሕግዝ ዘታ ብመንደፈራ ተኻይዱ ኣብ ዜናታት ወፃኢ የቕሬታ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዓባይ ብሪጣንያ ሳልሳይ ጉባኤዋ ቃኒዑ ምንቅስቓሳት ሕዝቡላ ሓማስን ጂሃድን ኣንጻር እስራኤል ሓበራዊ ቃልሲ ከካይዱ ተሰማሚዖም ኣብ ክፍለ ሃገር ሜይን ሕቡራት መንግስታት ኣሜሪካ ብመጥቃዕታት ፎኪስ ብረት 22 ሰባት ተቐቲሎም ሩስያ ብርክት ዝበለ ካብቲ ኣሜሪካ ናብ ዩክሬን ዝለኣኸቶ ባላስቲክ ሚሳይል ከም ዘዕነወት ኣፍሪቃ ዝኸበርኩም ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ፍፀም ስለምክትታልኩም ኣዝየ መስገን ረባተይኩም ሓገዝኩም ወገን ሰላም